سلام سلام نيوتيوب شانالي تخطيتي خليني أخون دهن ديكم أتقنن دهن مسكين دهن عيا هم سلام زلها وسلام كتلون يخلي زفيرتين سالتين لو عالتي بحدش فيديو هجالكم متقني أخو كلمي نبتا فيديو مباركم لايك شير سبسكرايب نداقوركم برتاحهم أي فرين كورات حواتي لايك مقار أي ترسعيكم حدش تزمت أخون كاني سبسكرايب نداقوركم ቤተሰብ ሆነ ያኹን ኩራት ሓወተይ ሎማዓልቲ ሓንቲ ጻር ዛንታ መሃሪት ይዘልኩም መጽን ያኹ ንኣኸብለኩም ካብ መጀመርያ ክሳብ መጨረሻ ሳይጥንኩ ዝመረኩም እያ ሓደ ተመን ሓንቲ ክትደምቕ ጥራያ ክትነብር ዝነበረት ጽንጽያ ሓውለይቲ ክበልዓ ደለየ ከሃድና ጀመረ እታ ጽንጽያ ሓውለይቲ ደው ኢላ ነቲ ተመን በለቶ ሰለስተ ሕቶታት ክሓተካ ይኽእል ድዩ በለቶ ተመን ድማ እሺ ችግር የብሉን በላ ኣነ ንዓኻ መግብኻ ድየ በለቶ ተመን ድማ ኣይፋሉን በላ ጽንጽያ ድማ ዝኾነ ነገር በዲለካ ድየ በለቶ ተመን ድማ ኣይፋሉን በላ ድሓር ንምንታይ ደኣ ክትበልዐኒ ትደሊ ኣለኻ በለቶ እቲ ተመን ምኽንያቱ ድምቀትኪ ክሪኦ ከለኹ ክቋጻጸር ኣይክእልን ሕርቃነይ እየ በላ ኢሉ መለሰላ እዛ ዛንታ እዚኣ ትመስል ሞራል ናይ ዛንታ ድማ ብዙሕ ግዜ ገለ ሰባት ክትደምቕ ክሪኡኻ ከለዉ ብጣዕሚ ይሓርቁ ሓጎስ ክሪኡልካ ከለዉ ካብ ሓጎስካ ሓዘንካ ይሐጉሶም ደሚቕካ ክሪኡኻ ከለዉ ኩሉ ነገር ብጣዕሚ ይናደዱን ክቆስሉኻን ከጥፍኡኻን እውን ይደልዩ ይሓድኑኻ ከምዚ ናይ ተመን ማለት እዩ እና ክብራት ኣሕዋተይ ንሕና ከመይና ሓጎስና ሰብ ንሐጉሰና ድዩ ሓጎስና ሰብስ ይሐጉሰና ዶ ወይስ ከምዚ ናይ ተመን ኢና ክንቀትሎ ንደሊ ክነጥፍኦ ክንወልዖን ክንቃትሎን ካብዛ ሂወቱ ካብ ዓለም ክነጥፍኦ ንደሊ ከመይና ከምዛ ተመን ዝኾና ክብራት ኣሕዋተይ ሓጎስ ናይ ሰብ ክሐጉሰና ኣለዎ እዛ ዛንታ እቲኣ ትመስል ኣብ ዝደለኹሞ ሰላም ፍቕሪ ይምነየልኩም ምሄራትኩም ክትከውን በዓልቲ ምልእ ተስፋ እየ ሕፀር ዝበለት እየ ኣምፅኤልኩም እኒአኹ ኣብዚ ዘለኹሞ ሰላም ፍቕሪ ቅሳነት ይምነየልኩም ክብራት ኣሕዋተይ ትባዕኹም ኣይፈልየኒ